ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል NSN ኤርትራዊ ቢንያም ግርማይ ይሳተፎ ዘሎ ዙር ሮኖዊ ዓርቢ 21 ነሓሰ 182 ኪሎ ሜተር ብዝሸፈነ ሳልሳይ መድረኹ ቀጺሉ። ኢጣልያዊ ጆናታን ሚላን ቤልጅማዊ ያስፐር ፊሊፕሰንን ናይ ዝሓለፉ ክልተ መድረኻት ዕዉታት ናይዚ ውድድር እዮም። ነዛ ሳልሰይቲ መድረኽ ያስፐር ፊሊፕሰን ክዕወተላ እዩ ዝለዓለ ቅድመ ግምት ረኺቡ። ኣርናውድ ደሊ፣ ላውረንስ ፒቼ፣ ፍሎሪያን ቨርመርች፣ ቲም ሜርለር፣ ፖል ላፔራ፣ ሉካስ ኩቤክ፣ ኦላፍ ኮይጅ፣ ሶረን ዋረንስ ጎልድን ጆናታን ሚላንን ድማ ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝተዋሃቦም ተቐዳደምቲ ነይሮም። እዛ መድረኽ ኣባል NSN ቢንያም ግርማይ ንፈለማ ግዚኡ ካብ ዝርዝር ሕጹያት ዕዉታት ወጻኢ ኮይኑ ዝጀመራ ውድድር እያ። እዛ መድረኽ ብዓቢ ዜና እያ ፈሊማ። ኣብ መበል 19 ኪሎ ሜተር ዕዉት ቀዳማይ መድረኽ ናይዚ ውድድር ኢጣልያዊ ጆናታን ሚላን ውድድር ኣቋሪጹ። ቀጺሉ ኣባል ሞቪስታር ፖላንዳዊ ፊሊፕ ማሳጁክ ተኸቲልዎ። ጠንቂ ምእላይ ጆናታን ሚላን ብሰንኪ እቲ ኣብ ካልኣይ መድረኽ ዘጋጠሞ መውደቕቲ እዩ። ኣብዛ መድረኽ ናይ ቅጽበታዊ ውድድር ክኢላታት ዲላን ግሪኖቬገንን ቲም ሜርለርን ንመበል 150 ግዜኦም ኣንጻር ሓድሕዶም ኣብ ውድድር ተጸሚዶም ኣለዉ። ኣብ 39 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ካብ ዓባይ ጉጅለ ዝሃደሙ ሊሸል ላምብሬች፣ ጁልየት ጆንሰን፣ ፍረደሪክ ፍሪሶንን ብቐደም ተኸተል ካብ ቀዳማይ ክሳብ ሳልሳይ ተርታ ብምሓዝ 11፣ 9ን 7 ነጥቢ ወሲዶም። ኣብ 57 ኪሎ ሜተር ኣውስትራልያዊ ኣባል ኔት ካምፓኒ ኢኒዮስ ሳም ዌልስፎርድ ውድድር ኣቋሪጹ። ኣብ ቀዳመይቲ ጉጅለ ካብ ዘለዉ ሰለስተ ተቐዳደምቲ ኣብዚ ዓመት ናይ መድረኽ ዓወት ዝተጎናጸፈ ዴንማርካዊ ጁልየስ ጆንሰን እዩ። ኣብ ዝቐጸሉ 2 ኪሎ ሜተራት ክልተ ተቐዳደምቲ ውድድሮም ድሕሪ ምቁራጾም፣ ድሮ ቁጽሪ ካብዚ ውድድር ናይ ዘንሰሓቡ ተቐዳደምቲ ናብ 18 በሪኹ። ኣብ 94 ኪሎ ሜተር ሆላንዳዊ ኣባል ቲም ቪዝማ ሜኖ ሆይሲንግ ካብ ዓባይ ጉጅለ መሊቑ ድሕሪ ምኻዱ ንቐዳመይቲ ጉጅለ ክሃድና ጀሚሩ። ናይ መወዳእታ ናይ መድረኽ ዓወት ናይዚ ተቐዳዳማይ ቅድሚ 3 ዓመትን 106 መዓልታትን ዝተጎናጸፈ እዩ። ኣብ 128 ኪሎ ሜተር ሰለስተ ተቐዳደምቲ ኣባል ሶዳል ኩክስቴፕ ማርቲን ሰቨርቪክ፣ ኣባል ሞቪስታር ኢጣልያዊ ሎሬንዞ ማይለስን ጀርመናዊ ኣባል ቲም ቪዝማ ኒክላስ ብህርነስን ካብ ዓባይ ጉጅለ ኣጥቂዖም ድሕሪ ምኻድ ካልኣይቲ ጉጅለ መስሪቶም። ኣብ 129 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 35 ካልኢት፣ ንዓባይ ጉጅለ ድማ ናይ ደቂቕን 19 ካልኢትን ጋጋ ኣንጺፋ። ኣብ 139 ኪሎ ሜተር ኣባል NSN ኤርትራዊ ቢንያም ግርማይ ኣብ ዓባይ ጉጅለ ኣብ ዝወደቐሉ ካልኣይቲ ጉጅለ ንቐዳመይቲ ጉጅለ ሓዊሳታ። እዚ ጸወታ ብሓያል ፍጥነት ይሰላሰል ብምህላዉ ካብቲ ቀንዲ ምኽንያት ንተቐዳደምቲ ጠንቂ ምውዳቕ ዝገብሮም ዘሎ እዩ። ጸወታ ንኽዛዘም 40 ኪሎ ሜተር ምስ ተረፎ ናብ ሽዱሽተ ተቐዳደምቲ ዝበረኸት ቀዳመይቲ ጉጅለ ንዓባይ ጉጅለ ናይ 40 ካልኢታት ጋጋ ኣንጺፋ። ኣብ 145 ኪሎ ሜተር ኣቐዲሙ ወዲቑ ዝጸንሐ ቢንያም ግርማይ ካብ ዝወደቖ ተላዒሉ ንዓባይ ጉጅለ ኣርኪብዋ። ኣብ 149 ኪሎ ሜተር ቤልጅማውያን ኣባል ባሕሬን ኣሌክሴ ጋርተን፣ ኣባል ሎቶ ኢንተርማርሼ ጄኖ ቤርኮሞስን ስካቶ ብምግባር ንቕድሚት ወጺኦም። ጸወታ ንኽዛዘም 25 ኪሎ ሜተር ምስ ተረፎ እዞም ክልተ ተቐዳደምቲ ንዓባይ ጉጅለ ናይ 20 ካልኢት ጋጋ ኣንጺፎምላ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ኣባል ቦራ ኒውዚላንዳዊ ላውረንስ ፒቸ ካብ ዓባይ ጉጅለ ኣጥቂዑ ብምኻድ ንቐዳመይቲ ጉጅለ ክሃድና ጀሚሩ። ጸወታ ንኽዛዘም 5.5 ኪሎ ሜተር ምስ ተረፎ ግን ብዓባይ ጉጅለ ተዋሒጡ። ኣብዚ ህሞት ኣባል ኡኒቤት ሮዝ ሮኬትስ ቸክ ሪፓብሊካዊ ቶማስ ኮፔኪ ካብ ዓባይ ጉጅለ ኣጥቂዑ። ጸወታ ንኽዛዘም 5 ኪሎ ሜተር ምስ ተረፎ ቀዳመይቲ ጉጅለ ንኮፔኪ ናይ 11 ካልኢት፣ ንዓባይ ጉጅለ ድማ ናይ 16 ካልኢት ጋጋ ኣንጺፋ። ጸወታ ንኽዛዘም 4 ኪሎ ሜተር ምስ ተረፎ ቶማስ ብዓባይ ጉጅለ ተዋሒጡ። ጸወታ ንኽዛዘም 700 ሜትሮ ምስ ተረፎ ካብ ክልተ ዝኣባላታ ቀዳመይቲ ጉጅለ ኣባል ኢንተርማርሼ ጄኖ ቤርኮሞስ ናህሩ ዛይዱ። ኣሌክስ ጋርት ግን ምስኡ ክቕጽል ተጸጊሙ። ጸወታ ንኽዛዘም 400 ሜትሮ ምስ ተረፎ ኣባል ሎቶ ኣርናውድ ደሊ ቅጽበታዊ ውድድር ኣበጊሱ ጄኖ ቤርኮሞስ ናህሪ ቅጽበታዊ ውድድር ዓባይ ጉጅለ ከይለብለቦ ንውድድሩ ብ4 ሰዓትን 9 ደቂቕን 11 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ3 ካልኢት ድሒራ ካብ ዝመጸት ዓባይ ጉጅለ ያስፐር ፊሊፕሰን ንኦላቭ ኮይጅ ኣኸቲሉ ካልኣይ ኮይኑ ሕንጻጽ ረጊጹ። ኣባል NSN ቢንያም ግርማይ ካብ ዕዉት መድረኽ ብ2 ደቂቕን 52 ካልኢትን ድሒሩ መበል 57 ተርታ ሒዙ። ዕዉት መድረኽ ጄኖ ቤርኮሞስ መሪሕነት ዙር ሮኖዊ ተረኪቡ። ያስፐር ፊሊፕሰን ፊሊፕሰን ብ6 ካሊድ ድሒሩ ካልኣይ፣ ሆላንዳዊ ኦላቭ ኮይጅ ብ12 ካሊድ ድሒሩ ሳልሳይ፣ ኣርናውድ ደሊ ብ19 ካሊድ ድሒሩ ራብዓይ ተርታ ክሕዝ እንከሎ፣ ቢንያም ግርማይ ብ3 ደቂቕን 11 ካሊትን ድሒሩ መበል 50 ተርታ ሒዙ። ብነጥቢ ያስፐር ፊሊፕሰን ብ74 ነጥቢ መሪሕነቱ ኣስፊሑ። ኦላቭ ኮይጅ ብ47 ነጥቢ ይኽተሎ፣ ሶረን ዋረንስ ጎልድን ቲም ሜርለርን ድማ ብማዕረ 32 ነጥቢ ሳልሳይን ራብዓይን ተርታ ሒዞም ኣለዉ። ዙር ሮኖዊ ቀዳም 22 ነሓሰ ብራብዓይ መድረኹ ክሰላሰል እዩ። ኣባል ሞቪስታር ናትናኤል ተስፋጽዮን ዝሳተፎ ዘሎ ዴችላንድ ቱር ዓርቢ 21 ነሓሰ ብካልኣይ መድረኹ ተኻይዱ። ኣብዛ ካልኣይቲ መድረኽ ተቐዳደምቲ 197 ኪሎ ሜተር ዝርሕቐታ ውድድር ዘካየዱ ኮይኖም፣ ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝረኸበት መድረኽ ድማ ኣባል ሬድ ቡል ቦራ ሃንስግሮ ኢጣልያዊ ኣሌሶ ማግናኖቲ ንውድድሩ ብ4 ሰዓትን 40 ደቂቕን 13 ካሊትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ሶዳል ኩክስቴፕ ፈረንሳዊ ፖል ማግኔርን ኣባል ካጃ ሩራል ፖርቹጋላዊ ዩሪ ለይታኦን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብ ቀዳመይቲ መድረኽ ናይዚ ውድድር ራብዓይ ተርታ ሒዙ ዝነበረ ኤርትራዊ ኣባል ሞቪስታር ናትናኤል ተስፋጽዮን ምስ ዕዉት መድረኽ ብተመሳሳሊ ግዜ መበል 74 ተርታ ሒዙ። ኣባል ቲም ቪዝማ ፈረንሳዊ ሉዊስ ባረብ 9 ሰዓትን 58 ደቂቕን 31 ካሊትን መሪሕነት ሊድል ዴችላንድ ቱር ዓቂቡ። ሜክሲካዊ ኢሳቅ ደልቶሮ ብ6 ካሊት ድሒሩ ካልኣይ፣ ኢጣልያዊ ጁልዮ ቺኮነ ብ18 ካሊት ድሒሩ ሳልሳይ ተርታ ክሕዝ እንከሎ፣ ኣባል ሞቪስታር ናትናኤል ተስፋጽዮን ድማ ብ30 ካሊት ድሒሩ ሻውዓይ ተርታ ሒዙ። ብነጥቢ ሜክሲካዊ ኢሳቅ ደልቶሮ ብ22 ነጥቢ መሪሕነቱ ዓቂቡ። ፖል ማግኔር ብ20 ነጥቢ ካልኣይ፣ ዕዉት ቀዳማይ መድረኽ ሉዊስ ባረ ብ15 ነጥቢ ሳልሳይ ተርታ ክሕዝ እንከሎ፣ ናትናኤል ተስፋጽዮን ብ7 ነጥቢ 10ይ ተርታ ሒዙ ኣሎ። ጀርመናዊ ኣባል ረምበ ኦለ ታይለር ብዝኣከቦ 6 ነጥቢ መሪሕነት ኣንበሳ ዓቐብ ካብቲ 5 ነጥቢ ሒዙ ዘሎ ሚገል ሄደማን ተረኪቡ። ኢሳቅ ደልቶሮ መሪሕነት ብሉጽ መንእሰይ ናይዚ ውድድር ዓቂቡ። ሊድል ዴችላንድ ቱር ቀዳም 22 ነሓሰ ብሳልሳይ መድረኹ ክቕጽል እዩ። ሎሚ ዓመት ንመበል 62 ግዜኡ ኣብ ምክያድ ዝርከብ ቱር ደላ ኣቨኒር ዓርቢ 21 ነሓሰ ብኻልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 116.3 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ ዓባይ ጉጅለ ተኣኪባ ቅጽበታዊ ውድድር ዘካየደትላ መድረኽ ሆላንዳዊ ኣባል ሎቶ ግሩፕ ዋን ቲም ኬጀ ሶለን ውድድሩ ብ2 ሰዓትን 47 ደቂቕን 41 ካሊትን ብምዝዛም ቀዳማይ ኮይኑ ተዓዊቱ። ኣባል መጋቢት ጋንታ ባሕሬን ኢጣልያዊ ቶማስ ካፕራን ካልእ ኢጣልያዊ ኣባል መጋቢት ጋንታ ኣስታና ኣሌሶ ዴሌ ቬቬዶ ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከየባኸኑ ኣባል ኔት ካምፓኒ ኢኒዮስ ሻምፒዮን ኤርትራ ሚልክያስ ማእከለ ሻውዓይ ተርታ ብምሓዝ ምስ ቀዳሞት 10 ክውድኡ እንከሎ፣ ኣባላት ጋንታ UCI ናሆም ኤፍሬም መበል 13፣ ያፌት ሙልጌታ ድማ መበል 57 ተርታ ሒዞም። ኖርዌጃዊ ካስፐር ሃጉላን መሪሕነት ቱር ደላ ኣቨኒር ዓቂቡ ዘሎ ተቐዳዳማይ እዩ። ያፌት ሙልጌታ ብደቂቕን 56 ካሊትን ድሒሩ መበል 40፣ ናሆም ኤፍሬም ብ3 ደቂቕን 11 ካሊትን ድሒሩ መበል 72፣ ሚልክያስ ማእከለ ድማ ብ3 ደቂቕን 21 ካሊትን ድሒሩ መበል 76 ተርታ ሒዙ ኣሎ። ብነጥቢ ቤልጅማዊ ናይለስ ድራይሰን ብ25 ነጥቢ ቀዳማይ ኮይኑ ይመርሕ ኣሎ። ሚልክያስ ማእከለ ብ9 ነጥቢ መበል 19፣ ናሆም ኤፍሬም ድማ ብ3 ነጥቢ መበል 32 ተርታ ሒዙ ኣሎ። ቱር ደላ ኣቨኒር ቀዳም 22 ነሓሰ ብሳልሳይ መድረኹ ክቕጽል እዩ። ቮልታ ስጳኛ ጽባሕ ቀዳም 22 ነሓሰ ብወግዒ መጋረጁ ካብ ከተማ ሞናኮ ክቕንጥጥ እዩ። ኣብዚ ን21 መድረኻት ዝቕጽል ውድድር ድማ ተቐዳደምቲ ብሓፈሻ 3308.8 ኪሎ ሜተር ክጓዓዙ እዮም። ኣብ ናይ ሎሚ ዓመት ቮልታ ስጳኛ ከም ታደይ ፖጋቻ፣ ዴንማርካዊ ማቲያስ ኬልሞንሰ፣ ኤኳዶራዊ ሪቻርድ ካራፓዝ፣ ኦስትሪያዊ ፌሊክስ ጋል፣ ኖርዌጃዊ ቶቢያስ ሃላንድ ጆንሰን፣ ዴንማርካዊ ማድስ ፔደርሰን፣ ቤልጅማዊ ዎንት ቫን ኣርት፣ ኣውስትራልያዊ ጄይ ቫይን፣ ፈረንሳዊ ክሪስቶፈር ላፖርት፣ ቤልጅማዊ ጆርዲ ሚዩስ፣ ኣሜሪካውያን ሴፕ ኩስን ማቲዮ ሪቺቴሎን፣ ፖርቹጋላዊ ጃው ኣልሜዳ፣ ኮሎምቢያዊ ሃሮልድ ታኤዳ፣ ቤልጅማዊ ቺያን ኡጅዴብሬኩስ፣ ስጳኛዊ ፔሎ ቢልባኦን ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ዕዉት ሓሙሽተ ውድድራት ቱር ደ ፍራንስ ታደይ ፖጋቻ ድማ ነዚ ውድድር ክዕወተሉ ብኣግኡ ተገሚቱ ኣሎ። ኣብ ናይዚ ዓመት ውድድር ካብ 23 ክለባት ዝተዋጽኡ ን29 ሃገራት ዝውክሉ 184 ተቐዳደምቲ ክሳተፉ እዮም። የእንጋዲት ናይዚ ውድድር ዝኾነት ስጳኛ ኣብዚ ውድድር ብተሳትፎም 30 ዜጋታታ ዝኾኑ ተቐዳደምቲ ኣብ ቅድሚት ተሰሪዓ ኣላ። ፈረንሳ 23፣ ቤልጁም 18፣ ጥልያን 13፣ ዓባይ ብሪጣንያ 12፣ ኣውስትራልያ 11 ተቐዳደምቲ ብምስላፍ ድማ ይኽተልኣ። ኤርትራ ኣብ ናይዚ ዓመት ውድድር ቮልታ ስጳኛ ብኣባል ኣስታና ሄኖክ ሙሉብርሃን ተወኪላ ክትወዳደር እያ። ተቐዳደምቲ ኣብዚ 22 ነሓሰ ብቐዳማይ መድረኹ መጋረጅኡ ዝኸፍት ውድድር ኣብ ውሽጢ ከተማ ሞናኮ ትካየድ 9.4 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ዕዉት ክልተ ውድድራት ሻምፒዮን ዓለም ፈረንሳዊ ጁልያን ኣላፊሊፕ ካብ ኮረሻ ብሽክለታ ጥሮታ ከም ዝወጸ ተሓቢሩ። እዚ ፈረንሳዊ ዋላ እኳ ምስ ክለቡ ቱዶር ክሳብ 2027 ዘጽንሕ ውዕል እንተነበሮ፣ ነዚ ውዕል ንክለቡ ኣረኪቡ እዩ ብሃንደበት ካብ ኮረሻ ብሽክለታ ክወርድ ኣብ ውሳነ በጺሑ። ኣላፊሊፕ ኣብ ዝሓለፈ ውድድራቱ ብቐጻሊ ኣብ መጥቃዕቲ ዝረአ ተቐዳዳማይ እኳ እንተነበረ፣ ናብ ጎደና ዓወት ዝወስዶ ቁመና ብዘይምርካቡ ግን ካብ ዓወታት ርሒቑ እዩ። ደጊም ኣብ ዓበይቲ መድረኻት ክዕወት ከም ዘይኮነ ዝተረዲኡ ድማ ብቕጽበት ካብ ኮረሻ ብሽክለታ ወሪዱ ኣሎ። ኣላፊሊፕ ኣብ ጥርዚ ብቕዓቱ ኣብ ዝነበረሉ ግዜ ብሉጽነቱ ኣመስኪሩ እዩ። ኣብ 2020 ከምኡ እውን ኣብ 2021 ንዝተኻየዱ ውድድራት ሻምፒዮን ዓለም ኣከታቲሉ ዝተዓወተሉ ኣላፊሊፕ ከም ሚላን ሳን ሬሞ፣ ስትራንደ ቢያንከ፣ ሳን ሰባስቲያን፣ ላ ፍላቼ ዋሎንን ዝኣመሰሉ ዓበይቲ ናይ ሓደ መዓልቲ ውድድራት ተዓዊቱሎም እዩ። ኣላፊሊፕ ኣብ 2018 ኣብ ዝተኻየደ ቱር ደ ፍራንስ ሽዱሽተ ናይ መድረኽ ዓወታት ዝተጎናጸፈ ተቐዳዳማይ ክኸውን እንከሎ፣ ን18 መዓልታት ብጫ ማልያ ኣብ ርእሲ ምኽዳኑ ንውድድር ኣንበሳ ዓቐብ ተዓዊቱሉ። ኣብ ዝቐጸለት ዓመት ኣብ ዝተኻየደ ቱር ደ ፍራንስ ን14 መዓልታት ዝኣክል ነቲ ውድድር መሪሑ እኳ እንተነበረ፣ ኣብ መወዳእታ ሰሙን ብዝኸሰሮ ግዜ ግን ሓሙሻይ ተርታ ሒዙ ውድድር ወዲኡ። ኣላፊሊፕ ብሓፈሻ ኣብ ናይ ፕሮፌሽናል ሞይኡ 45 ዓወታት ተጎናጺፉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ወዲአ ኣለኹ። ብምክትታልኩም ኣዝየ የመስግን። ሰላም።